سلامت عندها بالليل خبركم تخاتلتي تلفزيون دمص ويانا تግራይ ዕለታዊ ዜና ነው ናይ خلتشحن 13 ዓመተ ምህረት በዓል ፋሲካ ወይ ድማ ትንሳኤ ኣብ ሓራ መሬት ብድምቀት ከም ዝተኸበረተ ሓቢሩሎም ዝርዝሩ ወኪልና ካብቲ ቦታ ከም ስዕብ ካርቦዩ ህዝብ ትግራይ ናይ ደሞ ዓመት በዓል ፋሲካ ኣብ ክልተ ቦታታት ኮይኑ ያኽብርዎ እቲ ሓደ ኣብ ከተማታት ትግራይ ኣብ ጓጓጸላዕ ኮይኑ ናይ ነጻነት ኣየር ሓሪምዎ ንበረኻ ዘውረዶም ደቁውን ኣብ ዘየለውሉን ትግራይ ካብ ወረርቲ ነጻ ትኾነሉ መዓልቲ ብቐረባ እናመዓደወን እንትኾን እቲ ካልኣይ ድማ ኣብቲ ብጅግና ሰራዊት ትግራይ ተታሒዙ ዘሎ ሰፊሕ ሓራ መሬት ትግራይ ብምዃን ስቃይ ህዝቢ ትግራይ ንሓስፈር ሰፊሕ ምድላው ኣብ ዝግበረሉ ዘሎ ዝተኸበረ በዓል ፋሲካ እዩ ነይሩ ኣብ ሓራ መሬት ትግራይ ዝርከብ ህዝቢ ናይ ሎማ ዓመት በዓል ፋሲካ ምስቶም ምስ ጸላእቲ ህዝቢ ትግራይ ክሳድ ንክሳድ እናተሓናነቑ ሕብሪ ሕብራይ ዝገብርዎም ዘለው ጅጋኑ ደቁ ብዝለዓለ ድምቀት ኣኽቢርዎ ውዒሉ ኣሎ ኣብዛ ዘለናሉ ሓንቲ ግንባር ጥራሕ እንኳ ሓረስቶት እቲ ከባቢ ንበዓል ፋሲካ ዝኸውን 17 ኣብዑርን ብርክት ዝበሉ ጤለ በጊዕን ብምሕራድ ንሰራዊት ትግራይ ብምብርካት እቲ በዓል እውን ምስ ጀጋኑ ደቆም ኣኽቢሮምዎ እዮም بتمساسالي بمقنيات بعد فاسكا MAE بزبلشم كاب قدسات تقارو دياسبورا زتعكب برسود دشتمي تشح نسراوي تقراي أو فيهم يوم تقارو دياسبورا بملاي دبلوماسي نقول كملاخ أبي أحمد أو تحت مريت مقبار مزذكر خوينو ذي آد ملاي دبلوماسي سرخب مستنكرا وعاوت دلما سراويتهم بفاينانس النوات تحبزون ساوعيد كاريبالو قبل على حزب تقراي كينات كابز وجنز خلو عبد الجناب وشتنزلو تقراوي ما عنتو شت تبيلو ما ريو كالسب مقبال ما استنكراوي عاوتات يمزقبون له نزعلفو شدش طالح عبد البرزلو هلا وخاني مرققات كينات دجن حزب تقراي زبركتو زلو قدا عزيز عليو نتوم صلاتي ناب تقراي زعتو ولا معلتين خرج مزقبو زلو جغانو دكو كساب دفع الناتو سنك قبيلو حزب تقراي اتي كاب فاششت عبيين ولكا ملاقي إساياس ولا سراويت زاترفو وسن ترستوقا نسراويت تقراي بزي مرباب يقلبالو زيد ما مرأيا مرققات نهلا وخاز قبال كالسيو سراويت تقراي ون قبل على زبوز قبال زلو قفعتات حنا بزفات دي ملكوهم يدقصموا له دروبا ملوخات فاششت عبيين ولكا ملاقي إساياس فوركن جاقلنات سراويت تقراي كم زل النقم ملفلاف جميرو ملو ናይ خلتشحن 13 ዓመተ ምህረት በዓል ፋሲካ ኣብ መብዛሕትኡ ሓራ መሬት ትግራይ ፀባ ብዝመስል ኣዝመራ ተሰንዩ ነፃነት ትግራይ ቀረባ ምዃኑ እናተስፍዎ ብዝለዓለ ድምቀት ተኸቢሩ እዩ ህላውናን ድሕንነትናን ብቕልጥና ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ فاشستي أبي أحمد آب تجراي زفتم ورار نلعل خلت عمد تدالولون آب تاريخ إثيوبيا ترأيو زي فلت كحدة زفت أملون تكبر كم زخونة تحبيرهم بخال وجن فاشستي أبي بعد وسراوت والكمال إساس أفوركي بمعدم آب تجراي ورار مفت أمو جبو سكمت يو كبل أم حدار تلفزيون إسات زنبرة والكسبة زاريبولهم فرانس 24 عاب زدالو كتعز تساتفهم معزا قدين هنوك قابسان كم زبلوهم فاشستي أبي أحمد آب تقراي ورار قدم مفتسامهم مسؤول كملاخ إساس أفوركي نلعلي خلت عامتات والتهدراوي مدلوات كايديو تسأليهم كابتوم كاندي دمت دياسبورا تقراي حانت زخونة معزا قدين اتي حزي آب تقراي يفتسام زلو مصنات عليت كمن تلفزيون إسات زبلو حيلتات ننويح عمتات زسقومون حزي حزب تقراي زجفجفلو نزلو كان تقوار كم زخونن بزيد مام دقي 4 عمت سنات كي ترفا يأمت كم زلوان تزاريب اللهم تحلقي سبعوي مسلات الزخنو دكتور هنوك قابيسام فاشستي أبي بعد وسراوت والكملاخ إساس أفوركين بمعدام آب تاريخ إثيوبيا ترأيو زي فلت أكحدات كم زفت من أبلعلي حزب تقراي كبيد جفجف كم زكايدن حابيرم يوم فاشستي أبي أهداوي سرعات نمتكال حاسبهم مرتع كم زناوحم مرحتي تقاوم تودبات كم زآسرن آب تقراي دما كوينات كم زأوجن دكتور هنوك مسقلتهم زيد مام ኢትዮጵያ ናብ ደማዊ መበተታነ ከም ዝወስዳ አመልኪቶም እዮም ኣብትዘተዝ ተሳተፉ ፈረንሳዊ ፖለቲካዊ ምሁር ሮናልድ ማርሻል ቦገኖም ሕዚ ኢትዮጵያ ናብቲ ቅድሚ ውድቀት ደርጊ ዝነበረ ሓደገኛ ኩነታት ከም ዝተመለሰት ኣረዲኦም እዮም
ኣብ ትኽት ዝተዓደመን ኣብ መንዘለቀ ዝተባሃለን ኣብ ማሕደሪ ቴሌቪዥን እሳት ዝነበረን ውልቀ ሰብ ፋሽስቲ አብይ ንባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ብምዕዳም ኣብ ትግራይ ወራር ምፍጻሙ ግቡእ ስጉምቲ እዩ ክብል ተሰሚዑ። ምስቲ ውልቀ መላኽ ኢሳያስ አፈወርቂ ብቀረባ ዝሰርሕ ቴሌቪዥን እሳት ቅድሚ ሒደት ዓመታት 95 ሚልዮን ህዝቢ ኢትዮጵያ ነቲ 5 ሚልዮን ዝኸውን ህዝቢ ትግራይ ከንጽእ ኣለዎ እናበለም ጽዑቕ ጎስጓስን ነፍሕን የካይድ ከም ዝነበረ ዝዝከር እዩ። ወተሃደራት ፋሽስቲ አብይ አሕመድን ዕጡቃት ሓይልታት ትምክሕቲ ኣምሓራን ኣብ ትግራይ ጾታዊ ዓመጽ ዝፈጸሙሉ ምኽንያት ደቂ ኣንስትዮ ትግራይ ክመኽናም ብምግባር ዘርኢ ተጋሩን መንጻት ከም ዝኾነ ተሓቢሩሎም። ወተሃደራት ፋሽስቲ አብይ አሕመድን ዕጡቃት ሓይልታት ትምክሕቲ ኣምሓራን ንደቂ ኣንስትዮ ትግራይ ተጎጅሎም ከም ዝዓመጽዎንን ናብ ማህፀነን ድማ ርሱን ሓጺን ከም ዘእተውለንን ካውንተር ፓንች ዝተባሃለ ትካል ሓበሬታ ጸብጺቡሎም። ዕላማዚ ጾታዊ መጥቃዕቲ ድማ ደቂ ኣንስትዮ ትግራይ መኻናት ኮይነን ንኽተርፋ ወያነ ዝበሃል ፍጥረትን ከይወልዳን ዘርኢ ተጋሩን መንጻትን ከም ዝኾነ እቲ ዜና ኣመልኪቱሎ። ከምዚ ዓይነት ሓደገኛ ተግባር ንኢትዮጵያ ናብ ዝኸፍአ ቅልውላው ከም ዝወስዳ ድማ እቲ ሓበሬታ ወሲኹ ጸብጺቡ እዩ። ፋሽስቲ አብይ አሕመድ ኣብ ኢትዮጵያ ለውጢ ከምጽየ ብዝብል ረኺብዎ ዝነበረ ደገፍ ከም ሃፋ ከም ዝተበተነን እቲ ይሰብኮ ዝነበረ ሽማዊ ሓድነት ድማ ናብ ተግባር ዘይተሸረፈ ባዶ ዘረባ ከም ዝኾነን ካውንተር ፓንች ሓቢሩሎም። ሃለዋትናን ድሕንነትናን بقلصمنا قلصمنا زيطوى بحيلي من قد نتحكم عنا صبروا ببلحات نصبروا بعقلي من قسقاس نبروه مصائي ኤርትራውያን ህዝብ ትግራይ አንጻር ኃይለታት ወረርቲ ይገብሩ ዘሎ ቃልሲ በመደጋፍ ሰላማዊ ሰልፊ አካይዱሎም። አባላት ምንቅስቃስ ንብሩህ መጻኢ ኤርትራውያንን ተጋሩን ትማሊ ኣብ ሃገር ሆላንድ ኣብ ዘካይድዎ ሰላማዊ ሰልፊ ህዝብ ትግራይ አንጻር ፋሽስቲ አብይ አሕመድን ባዕዳዊ ሰራዊት ውልቀ መላኽ ኢሳያስን ከም እውን ተስፋሕፋሕቲ ሓይልታት ትምክሕቲ ኣምሓራን የካይዱን ዘሎ ተጋድሎም ዘለዎም ድጋፍ ገሊጾም እዮም። ኣብ መወዳእታም ጀርመናዊ ፈላስፋ ነቲ ካብ ሓደ ትካል ዓረብ ኤምሬትስ ዝቐረበሎም ልዕሊ 11 ሚልዮን ብር ሽልማት ከም ዝነጸግዎ ተፈሊጡሎም። ውሪ ጀርመናዊ ፈላስፋ ጆሃና ሃምበርግ ነቲ ብሽም ገዛኢ ዓረብ ኤምሬትስ ሼኽ ዛይድ ቢን ሱልጣን ዝተሰየመ ትካል ዘቕረበሎም ልዕሊ 11 ሚልዮን ብር ሽልማት ከም ዝነጸግዎ ተገሊጹ እዩ። ውሪ ጀርመናዊ ፈላስፋ ነቲ ሽልማት ዝነጸግዎም ኣብ ዓረብ ኤምሬትስ ንዘሎ ፖለቲካዊ ስርዓት ብምቋም ከም ዝኾነ ድማ ተኒውስ ዓረብ ሓቢሩሎም። ዲሞክራሲያዊ መረጻ ዘይትፈልጥን ብንጉሳዊ ስርዓት ተመሓደርን ዓረብ ኤምሬትስ ኣብ የመን፣ ሊብያን ካልኦት ሃገራትን ወተሃደራውን ፖለቲካውን ኢድ ኣእታውነት ተሰጉም ሃገር እያ። ኣብቲ ፋሽስቲ አብይ አሕመድ ምስ መላፍንቱ ብምዃን ኣብ ትግራይ ዝፈጸሞ ወራር ብናይ ድሮን መጥቃዕቲ ከቢድ ጨፍጫፍን ዕንወትን ከም ዝፈጸመት እውን ዝፍለጥ እዩ። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ዛዕባታት መሊስና ክሳብ ንጋነ ሰላም። ሃለዋትናን ድሕንነትናን ብቕልጽምና ትግራይ ትስዕር። زبانا ورج هذي سكالو دموع تاريخنا ودموع حبرنا زي حاسس بزلولو ሃለዋትናን ድሕንነትናን بقلصمنا قلصمنا زيطوى بحيلي من قد نتحكم عنا صبروا ببلحات نصبروا بعقلي